ሰላም፣ ኣብ ናይ ሎም መደብና ድሕሪ ከተብለ ሰለስተ ዋላ ሰለስተ ኣንስቲ በፂሕካ፣ ሰለስተ ኣንስቲ በፂሕካ፣ ዓመት ዓመት ሰለስተ ኣንስቲ። ክነብር ግን ንኤርትራ ከይደ በቃ ስድራ ሰብኣየይ ክላለዮም እየ። ቀፂለ ከዓኒ ከምኡ እውን እዚ ብቻ ኣይኮነን። ብሓፈሻ ግን ኣዝየ ተሓጒሰ። ብኣካል ነቲ ህዝቢ ጨንኡ ከምዚ ጌርካ ክትረኽቦሲ፣ I wish ንኹሉ ሰብ ሓደ ገብሮ ክሓቑፎ። ኣብ ሓዳሮም ዘይጸንዑ ኣወዳት፣ ቀዳማይ ሹፌር፣ ካልኣይ መምህር፣ ሳልሳይ ዶክተር፣ ራብዓይ ፖሊስ። ወርሒ ጥራይ ሸላው ናይ ክዓረ ሸላው። ከማን ዲኺ ከምታ ዝምነያ፣ እንክስመይ ኣየውሰድያ። ሰላም ክቡራተይ፣ ሰላም ሰላም። ናይዚ ፍቕሪ ዝኾነ ዩቲዩብ ቻናል ሰብስክራይበርስ፣ ናይ ሎማዓንቲ ቪድዮና ብጣዕሚ ደስ ዝብሉ፣ ፍትሕ ለብሉ፣ መስሓቆም መዝናነይቲ ቪድዮታት እዮም። ንዓኹም መሪፀ ዘምፃእኹዎም እዮም። ካብኹም ዝፅበ ድማ ሰብስክራይብ፣ ላይክ ምግባር ፍጹም ከይርሳዕ። ኣብዚ ቀጥታ ንኸመድ ቪድዮ። ብዛዕባ ኤርትራ ሃገርካ ኢና ንዛረብ ዘለና። እዎ። ኤርትራ ሃገርካ ድማ ንኹላህና እያ። ስለዚ ንፍቕሪ ጥራሕ ኣይኮንካን ትደልያ፣ ወይ ድማ ኣዋልድ ክትሽክሰላ ጥራሕ ኣይኮንካን። ተረዲካ ኣሎ? ትክክል። እዋ፣ ብራቮ። ሕጂ እዚ ቆልዓ እዚ ወዲ ኣበይ ከባቢ ምዃኑ ትፈልጦ ዶ? ወዲ ዓድና እንዲ ወዲ ዘሩ? ወዲ ዓድና፣ ጥቓ ዓድና እኮ እዩ፣ ጎረቤትና እኮ እዩ። ኣነ ወዲ ሰራየ ኣይኮነን እዩ። ጀት ሰራየ በውራጃ ተመጺኻ ዳ? እንታይ ደኣ እሞ ድክሕድ? ወለ፣ እታ ሎሚ ሰሙን እንታይ ምስ ንኮ? ራእዮ በል እዚ። ኣምጽእ በል ገደደ ራእዮ። እዚ ኢና ዝበልናካ። እንታይ ዝበልዎ ህልኸኛ ዝኾነ ህዝቢ እንዳ እዚ። ዋይ፣ ዋይ፣ ሽግር ተረኺቡ። ለካይ፣ ወዲ ዘሩ ዓርከይ። ዴበ። ጠቕሊልካ ንብረትካ ሒዝካ ሰጊድካ። ኣብ ሓዳሮም ዘይጸንዑ ኣወዳት፣ ቀዳማይ ሹፌር፣ ካልኣይ መምህር፣ ሳልሳይ ዶክተር፣ ራብዓይ ፖሊስ፣ ሓምሻይ ነጋዴ እኽሊ፣ ልኾንካ ኹን ዋና ላብ ክችን ከይትኣቲ፣ ላብ ክችን ከይትኣቲ። ጽቡቕ ኣለኻ እስቲ። ያ፣ ያ። እዚ ካርማ ዓይነ እንታይ ኪስኪስ ኣብዚሑ፣ ደስ ደስ ይብለና ንዓይ። ወንደን ፕሊስ ከዳ ይብሉ። እዚ ካርማ ዓይነ፣ ደስ ኢልና። እቲ ስልካ። ኪስ ምዕዓም ደስ ኢልና፣ ሰዓምና እባ። ሰዓምና እባ፣ ግደፊ። ሓደ ፕሊስ ክረብዎ። ፍትሒ ስራሕ ውዒሉ ደኺሙ መፂኡስ ኪስ ኪስ ኢልኩም ሕጂ ደስ ኣቢልኩሞ። ሕጂ ገለ ምሸለኪ፣ ሕጂ ሰዓምና ገለ በቃ፣ እንታይ ደኣ እሞ፣ ሎሚ ነገር። ኣዳረ እዩ፣ ሓደ ሲ ኪስ በላ፣ ፋራ ክብሎ ጸኒሑስ፣ ኣታ ፋራ ይብለና ሕጂ። ኣታ ግደፈኒ እዋ። እንታይ ደኣ ክገብር ደልየ? ኣስቐ ክብል። ግደፉና፣ በንደ ነገርናኩም። እንደዚህ እንታይ ዓይነት ደስ ክብል ነው? ግደፉና፣ ኮሜንት ሓቆ ይነብሮ። ግርና እባ። ተመሎ። ካርማ ዓይነይ ናይ ምሕደርን ነገርና። እንሻዕ ንሳዕምና። ክሳብ ሰዓት ክንደይ ዲኻ ስራሕ ጸኒሕካ? ላላላ ከይትሕልፋ፣ ናይ መወዳእታ ቪድዮ ስለ ዝኾነት ሱቕ ኢልካ ተጸሚምካ ዋላ ጸላእኹን ዋላ ፈተኹን ሱቕ ኢልካ ስምዓያ፣ ከይትሕልፋ። ላይክ ግበር፣ ወዲእና ንኺድ። እንታይ መስለኩም ኣሕዋት? ኣብዚ ዝነበረና ቲክቶክ ማለት እዩ፣ ከምዚ ዕጾ 99% እንዴ ግን ተተዓጽዩ ማለት እዩ። ኣብዚ ቲክቶክ ሕማቕን ጽቡቕን ተባሂልና ብዙሕ ነገር ዝኸሰብናዮ ኣሎ፣ ዝኸሰርናዮ፣ ዝኸሰርኩም ተለዎም ኣይደኑ። ኣነ ከሲበ፣ ከሲበ ባህርያት ናይ ደቂ ሰባት ገለታት ብዙሕ ነገር ተማሂረሉ እየ። ምስ እርጋና እውን ገለ ብዙሕ ነገር ተገባቢርና ተባሂልና ኢና። ግን ሓንቲ ነገር ንእግዚኣብሔር ዝልምኖ ነገር ኣሎ። ካብዚ ኩሉ ነገር ሓንቲ ነገር ከሲበ፣ ፍቕሪ TDF ከሲበ። ንTDF ብምፍቃረይ፣ እሶም ስለ ዘፍቅሩና ብጣዕሚ እየ ዝሕጎስ ማለት እዩ። ሓንቲ ንእግዚኣብሔር ክልምኖ፣ ሞት ኣሎ፣ ጽባሕ ንግሆ ካልእ ካልእ ማለት ዕጫና ኣበይ ተመዝጊባ ኣላ እቲኣ ናይ ሞት ኣይተፈልጠን። ግን እዝጋብሄር ኣቦ ሓንቲ ነገር ክነግረካ፣ ንTDF ከይረኸብክዎም ፊት ንፊት ሰላም ከይበልክዎም ከይትወስደኒ። ሰላምኩም ብዝሕ ይበል። ጸሎት ግበሩ ከዒጾ ቲክቶክ ፈትወ እንደ ፈትየዮም ወደለ ፈትወ ፈትወ። ሰላምኩም ብዝሕ ይበል። ወይ ሰማዕታትሲ፣ ወይ ሓበሻሲ፣ ተወሊዶም ጋዶ፣ ክዓብዩ ጋዶ፣ ተመርዕዮም ጋዶ፣ ፍቕሪ ሒዞም ጋዶ፣ ኣፍቃሪት ሒዞም ጋዶ፣ ብቑሩብ ቅሳነት ክብልኩም። ኣብ ገዛይ እኳ ከም ዘለኹም ከ፣ ኣወዳት ሓበሻ ትጸልኢ፣ እዚ ኸኣ ቁርጽ ኣቦኡ፣ ኣቦ ቁርጽ፣ ኣቦ ቁርጽ፣ ቁራሸኛ። እንታይ እዮም ባብስ ጎቦ ዙባ እዞም ሓበሻ ገለ ትብሉ? ረከሰግና። ኣንቱም እንታይ እዮም እዞም ኣወዳት፣ እዞም ሓበሻ፣ ብፍላይ እዞም ኤርትራውያን ሲ፣ ኤርትራ እንደ ዓቢ ኸዓ እዚ። እንታይ እዮም እባ ምሻሎ? ገለ መለ ትብሉ። ኣይተዋረዱ። ሰብኣይ እኮ፣ ሰብኣይ እኮ ኣይደለም። ሰብኣይ ዘይብላ ትብሉ። ኣነ ሰብኣይ ኣብ ገዛ ኮፍ ኣቢለ፣ ጠላዕ ሰብኣይ። ቀጢን ጠባዮም፣ ቀጢን። ኣነ ሓዳር ኣይገብርን እየ ምስ ሓበሻ ይብል። ዋ ሓዳር እንደ ገይረ ዘለኹ ዝለኒ እንዶ። ካብኹም ትገዝእ ልክዕ ቁርጽ ኣብ በዓል ኣብርሃም። ቁርጽ ኢሉ በዓል ኣብርሃም፣ በዓል በረኸት። ኣብዚ በረኸት ኣብርሃም ኣለዉ ንመዓረይ። ሓደ ሓበሻ ዘይትሕዚ ኣዱ፣ ሓደ ወዲ ሃገርኪ ዘይትሕዚ ኣለኒ እንዶ። ንህሎ እንዶ። ነብስኻ ከም ዘላታ ተቐቢልካ ደረጃኻ ምውሳኽ እዩ እቲ ዝሓሸ። እንተዘይኮይኑ ከምዚ ኮይነ፣ ኣነ ከምዚ ወዲቐ፣ ኩስቶ ብላዕሊ ኮይኑ፣ you don't have any idea። ከይትግረሙ ማለት እዩ። ዝኾነ ሰብ ትርእይዎ ጸቢቑ፣ ተኸዲኑ፣ ሃፍቲሙ፣ ተቐይሩ ገለ፣ you don't know all the story። እንታይ ፓዝ ሓሊፉ ከምኡ ኮይኑ፣ you don't have any idea። ፋይት እዩ። ኣብዛ ዓለም ቃልሲ እዩ። ኣብ ዘለኻ ሃሉ ማለት እዩ። ከይትግረሙ፣ ዮናስ ሃይለ ዝበሃል ጸሓፋይ ኣብታ ሜላታት ዕዉት ህይወት ትብል መጽሓፉ እንታይ ኢሉ መሲልኩም? ነብስኻ ኣብ ውድቀት ኣብ እትርከበሉ እዋን፣ ሰባት ዘይሓገዙኻ ዘይኮነ፣ ንስኻ ንነብስኻ ዘይትሕግዛ ከይትህሉ ብምስትውዓል ክትሓስብ ኣለካ ኢሉ። እቲ ትግራዋይ። እቶም ኤርትራውያን ከ ናይ ኣምሓረይትን ናይ ትግራወይትን ምጥሪ ምስ ለመዱ ከ እቶም ኤርትራውያን ከ ልክዕ ከምኣ። ንሳቶም ከ፣ ዋ፣ ሽግርኩም እንታይ እዩ? እንታይ ዲኹም ኮንኩም ኢኹም? ኣነ ኣጸቢቐ ክጸርፈኩም፣ ኣጸቢቐ፣ ጸቢቐ ክጸርፈኩም። እንታይ ዲኹም ኮንኩም ኢኹም? ትግራወይቲ ሓፍትኹም ከምኡ ዘይተኽብርዋ፣ እታ ኤርትራዊት ሓፍትኹም ከምኡ ዘይተኽብርዋ፣ እንታይ ዲኹም ኮንኩም ኢኹም? ኤርትራውያንን ተጋሩ ንኽልቴኹም እዩ እዚ። እቲ ኤርትራዊ ሙሽሙሽ ነታ ኤርትራዊት ሓፍቱ መይቱ እኮ እዩ ደርሆ ክሓጽብ። ደርሆ፣ ደርሆ እኮ እዩ፣ ደርሆ፣ ደርሆ። ማሚ፣ ማሚ፣ ዳድስ ደርሆ ክገብር ነይሩ። ደርሆ ሓመድ ብላዕ። ሕጂ እመኑኒ፣ ማሚ ዳዲ ነዛ ኣምሓረይቲ ደርሆ ድነፍሕ፣ ንኤርትራዊት ሓፍቱ መይቱ፣ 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 መይቱ ደርሆ ክነፍሐላ ኣይኮነን፣ ሽጉርቲ እኮ ኣይከትፍን እዩ። ትፈልጡ? ሽጉርቲ ኣይከትፉን እዮም እኳ። ኣብ ኣምሓረይቲ ክኸውን ካሎ ደርሆ ነፍሑ። ገብርዎ ጨንቆም በቃ። ሓመድ ብልዑ። ኣነ እኳ፣ እዚ እኳ እዩ ደሕርቐኒ ደሎ። እዚ እኮ እዩ ደሕርቐኒ። እቲ ትግራዋይ ከ፣ እመኑኒ፣ እቲ ትግራዋይ ከ ከማን ርሙስ እዩ እቲ ወዲ። ኣወዳት ተጋሩ ከዓ ናይ ኣምሓረይቲ ቅንጥር ምስ ለመዱ ከዓ እሶም ከዓ ዝገደዱ። እሶም ከዓ ዝገደዱ ሸቃል እዮም ዝቅየሩ። ረሳሓት ወራዳ። እዚኣ ሓቂ እያ። ሓቂ እያ። ሓደ ትግራዋይ ወዲ ንሓንቲ ትግራወይቲ ሓፍቱ ሰበይቱ መይቱ ከኽብራ ክሕግዛ፣ ውይ ፍቕሪ እኮ ትደሊ እኮ እያ ሰበይቲ፣ ሰበይቲ እኮ ዝንከባኸባ እያ ትደሊ ይብል ነይሩ ባቢ፣ ባቢ፣ ዳዲ ማሚ። እ? ኣንታ ቆስጣ ሓዝ፣ ኣንታ ቆስጣ ሰላጣ፣ ንስኻ ደኣ እሞኒ ነታ ኤርትራዊት ሓፍትኻ ማለት እዩ፣ ነታ ኤርትራዊት ሓፍትኻ ቆልዑ ዝወለደትልካ ደርሆ ሓጺብካላ ኣይትፈልጥ፣ ሽጉርቲ ከቲፍካ ኣይትፈልጥ፣ ኣንታ ሙሽሙሽ፣ እስኻ ናብ ሰበይቲ ተቐይርካ፣ እቲ ናይ መርዓኻ ስእሊ ርኢናዮ ኢና፣ ከምዚ ጌርካ ጨጉርኻ ልውጢ ትመስል፣ ከምዚ ጌርካ ጨጉርኻ፣ ማሚ ዳዲ ኣበይ ኣለኻ? ከምዚ ጌርካ ጨጉርኻ፣ ከምዚ ጌርካ ልውጢ ተቐይርካ፣ ሳሮን ድያ ሰበይቲ፣ ንስኻ ድያ ሰበይቲ ክርዳእና ማይ ቲክቶክ ኣብ ኣሜሪካ ብዕሊ ተዓጽዩ ኣሎ። ነቶም ኣብ ኣሜሪካ ዝጥቀሙ ዝነበሩ ልዕሊ 170 ሚልዮን ዝበጽሑ ተጠቀምቲ ናይ ቲክቶክ ከምዚ ዓይነት መልእኽቲ እናመጸ ኣብዚ ሰዓት እዚ ቲክቶክ ሙሉእ ሙሉእ ክጥቀሙ ከም ዘይክእሉን እዚ ነገር እዚ ንኸይዕጾ ድማ ፕሬዚደንት ዶናልድ ትራምፕ ካብ ማንም ግዜ ንላዕሊ ኣብዚ ሰዓት እዚ ይቃለስ ከም ዘሎ፣ እዚ ኣጋጢሙ ዘሎ ሕጊ ኣብ ኣሜሪካ ድማ ን170 ሚልዮን ካብኡ ንላዕሊ ቁጽሪ ተጠቀምቲ ናይ ቲክቶክ ጸልዩ ከም ዘሎን ንብዙሓት ካምፓኒታት ከምኡ ድማ ንብዙሓት ኮንተንት ክሬተርስ ኣብ ሓደጋ ዘእቱ ነገር ምዃኑ እውን ብዙሓት ሰባት ኣብ ዝተፈላለየ ኣፕሊኬሽናት ከምኡ ድማ ብዙሕ ሶሻል ሜድያታት እናመጹ ይገልጹ ኣለዉ። ምናልባት ኣብ ዝተፈላለየ ናይ ኤውሮጳ ሃገራት ወይ እውን ኣብ ናይ ኣፍሪቃ ሃገራት ኮይንኩም ከምዚ ትርእይዎ ዘለኹም ጽሑፋት ዝመጸኩም ሰባት እንተ ደኣ ኣለኹም ኮይንኩም፣ ፕሮባብሊ ኣብ ትጥቀምሉ ዘለኹም VPN ክኸውን ስለ ዝኽእል፣ VPN ትጥቀሙ ዘለኹም ሰባት ኣብ ዝተፈላለየ ሃገር ኮይንኩም ከምዚ ጽሑፍ ክመጸኩም ይኽእል እዩ። ብፍላይ ድማ ኣብ ናይ ኣሜሪካ ስቴትስ ጆይን ጌርኩም ዘለኹም ሰባት ከምዚ ጽሑፍ ክመጸኩም ስለ ዝኽእል VPN ኣጥፊእኩም ኖርማሊ ክትጥቀሙ ትኽእሉ ኢኹም። ደኣ ኮላ ውላድ። ኣይ፣ ካብ ወሊድካ ምፍልላይ፣ ከይወለድካ ምፍልላይ እየ ዝፈቱ እዚኣ። መን ኢሉኪ? መን ክፋለ ኢሉኪ? መን ኢሉ? ተይ ጥዒምካኒ? ዋ፣ ሰብኣይ ተዘይኮይንካ፣ እንታይ ክገብረካ ክእል ኣነ? ከመይ ሰብኣይ እንተኾንካ? ሰብኣይ ተዘይኮንካ ደኣ ሓላፍነት ናይ ነብስኻ ዘይተሰከምካ፣ ንስኻስ ከመይ ጌርካ ሓላፍነት ናይ ሰበይትኻ ናይ ደቅኻ ክትስከም ትኽእል? ከምኡ ሕጂ ተኾንካ ከመይ ገይረ ምሳኻ ነብር ኣነ? ክነብር ኣይክእልን። ሓላፍነት ስድራይ ደኣ እሞ ስምዕኒ፣ ንስኹ ንዓኹ እኮ ብልዕለይ፣ ስጠይለይ፣ ደቅስለይ፣ ክበርለይ ክብለኪ እምበር ሓላፍነት ስድራይ ሰክምለይ ክብለኪ ኣይደልን ኣነ። ሰሚዕኪ ኣሎ ዝያዳይ? ኣለዉ ግን ደቂ ሰባት ንባዕልኻ እስኻ ንዓኻ ናይ ባዕልኻ ሽግር ከለካ፣ ናይ ባዕልኻ ጸገም ከለካ፣ ናይ ፋሚሊ ናትካ ጸገም፣ ናይ ፋሚሊኻ ጸገም ተሰኪምካ እንዳኸድካ ናይ ባዕሎም ከዓ ተወሳኺ ኮነካ። እቲ ጫማ ኣብቲ እንዳ ሊስትሮ ዘሎና እቲ ክዳን ኣብቲ እንዳ ስፌታ ዘሎ ባምጻለይ። ሮዛ ዓለም እሲ ብምንታይ ትምክሕ ንስኺ? ኣብዚ ዓለም ብገንዘበይ። ብናትኪ ገንዘብ? ስቕስቲ። ብናይ መን? ዋ፣ ብናይ ዓሊ ገንዘብ እምበር ብናይ መን ገንዘብ ዳ? ብጣዕሚ ብጣዕሚ ክትምክሕ ብገንዘብኪ? ብጣዕሚ እምበር። ብጣዕሚ። መግለጺ ይብሉኒ ዘራረኺ። ዋ። እሺ፣ ብገንዘብኪ ንዓኺ ዝቐረበኪ ሰብ ኣሎ? ብዙሓት ብዙሓት እምበር። ብገንዘብ ንዓኺ ግዙእልኪ ብገንዘብ ከወዳት? እዋ። እዋ። እሺ፣ ብገንዘብኪስ ዝፈትዉ ከወዳት ክንደይ ይኾኑ ቁጽሪ ንኣብነት? ኣነስ ክቆጽሮም እውን እኳ ዘይክእል። ብጣዕሚ እዮም ብዙሓት። ኦኬ፣ እሺ፣ ዝኾነ ጌም ከጫወተኪ? ጸገም የብሉን እሱ። እሺ፣ ካብቶም ብገንዘብ ዝግዝኡልካ ኣወዳት ሓደ ደዊልኪ፣ በቃ ብገንዘብ ከም ዝግዘልኪ ከም ዝፈተኪ ተነጊርና፣ ኣነ ሽልመኪ ኣለኹ ማለት እዩ። ጸገም የብሉን። ሕራይ። ሄሎ። ሄሎ። ወይ። ደሓን ዶ? ሰላም ድዩ? ኣለና። ስማዕ ዶ ግዳ ሓተካ? እሺ። ንዓይ ብኸመይ ዲኻ ትፈትወኒ? ይፈትወኪ። ዋ፣ እፈትወኪ እያ። እሞ ትፈትወኒ ስለ ዝኾንካ እንድየ ዝዛረበካ ዘለኹ። ብኸመይ መንገዲ ዲኻ ትፈትወኒ? ብምንታይ ዲኻ ትፈትወኒ? ዋ፣ ብፍትወት። ስለ ዝፈትወኪ እኮ። እቲ ጫማ ኣብቲ እንዳ ሊስትሮ ዘሎና እቲ ክዳን ኣብቲ እንዳ ስፌታ ዘሎ ባምጻለይ። በፍጥነት፣ ወዲያውኑ። በቃ ኣምጻለይ። እሺ። እሺ። ገንዘብስ ፓወርስ ገንዘብ እኒሄዎ ማለት እዩ። ፓወር ከ ክትምከ። እሺ፣ ቴንክ ዩ። ጋና ዓባ ዛርበና። ኣንታ ዳዊት ተኾንካ ከመይ ትሃድም ኣለኻ? ብደው ቅጥፍ ዳዊት ኣይትበልኒ። ተኾንካ ትሃድም ኣለኻ ከማይ? ሓንሳብ ኣባ ግደፉ ንበይነይ ክዛረብ ኣብዚኣ። እሺ፣ እሺ። ኦኬ፣ ዳዊት ዓርከ ተዛረብ፣ ተዛረብ። ያ፣ ወዲ ዘሩ ክዛረበ ደልየ ኣለኹ። እሺ። ንዓዳዊት። እወ፣ ንፍዕቲ፣ ንፍዕቲ፣ ኣንበሳ፣ ተነፍዕቲ፣ ስኺ። ኣታ ሽረብላይ። ዋ። ስኺ፣ እወ፣ ስኺ ትኣትውያ ጉድጓድ። ኣንበሳ፣ ሃየ እስከ ወፅእ እስከ፣ ወፅእ እስከ በረኸት። ወዲ ሃይለ ሓንሳብ ፅናሕ። ወዲ ሃይለ ዓባ ገፅካ ናፊቕናዮ ኣለና። ወፅእ በረኸተይ። ኣንታ ወዲ ሃይለ ሓንሳብ ፅናሕ በጃኻ፣ በዚ እንዳሰደዱ ክወፅእ። ኣነ ጓል ተኾኑ ዶ? ኣይ፣ ሕራይ ወፅእ እንዶ። ግን ኣይትፍርሃኒ፣ ማዕረ ኩሉ ዘይትፍርሃኒ። ዋ። ኣንታ ሓፀላ እኳ፣ እንታይ ክፈርሓልኪ ንዓኺ፣ እንታይ ሓፂን ለበስ ኮይንኪ ክፈርሓልኪ? ሕጂ ሕማቅ ከይዛረቡ ክስሕቁ ኢለ ኣነ ብለኩም። ግደፎ ዳይ። ናይ፣ ኣንታ ወዲ ዘሩ፣ ሓንሳብ ክንዛረበካ ናይ በይንኻ። ፅፍርኻ ኣሸጊርኒ ጓለይ ንዓይ። ወዲ ዘሩ ንዓይ ባውጃ ክንውፅሎ ይስኹም። ፅፍሪ ሸጊርክን ኣሸጊርክን ስኻ ንዓይ ተሸግርኒ ኣለኻ። ሓንሳብ ኣባ ውፅ በጃኺ። እንታይ እታ እዚ ወዲ ዘሩ? እታ ከመይ እታ እዚ? ያ ወዲ ዘሩ። እንታይ ኢልዋ ሰብኣይ ከምዚ ምስ ረኸበሲ፣ ያሳኻስ ኣብ መንጎይና መንጎ ሓድጉ ሓወይ እንትውለድ፣ ኣንታ ግብዲ ከብለካ ሓዊ ቀቲሉ ከይብለኒ እምበር ኢልዋ። ሓመድ ብላዕ፣ ኤህ ወዲ ዘርኡ። ምስ ሰናይ ጥዑም በጃኹም እንዳኩም፣ ምስ ሰናይ ወኻዕ ኻዕ በቃ ዕላል። ሰናይ፣ ሰናይ ሓወይ፣ ሳክት እንዲዮም ሰብ እንዲዮም ዕግርግር ገይሮምና። ከምዚ ኣብ ዓውዲ ምሽ ኣሎ፣ ከምዚ ንፋስ ገለ ሕማቕ ንፋስ ናይ ባሕሪ መጸካ። ያ። ያ፣ ያ፣ ከምኡ እዩ ዘሎ፣ ከምኡ እዩ ኣጋጢምኒ። ሶሪ፣ ሓደጋ እዩ። ሓወይ፣ እንታይ እዩ ከቢድ መዓልቲ ብስሩ፣ እንታይ እዩ ክብድብድ ዝብለካ ኣብቲ ሓወይ? ብስሩ ጨነቐናይ ዶ? ረጒድ ጨጎራ ካብ ንበልዓኹስ። እስቲ ዝኾነ ቅርሺ ኣለቅሐኒ። ቅርሺ? እወ። ስራሕኻ ተምጽእ ደይ ትመስለካ? እንታይ ደለኻዮ እዩ ቅርሺ? ዝኾነ ደልየ ብኣድሊኒ ነይሩ። እንታይ ዝኾነ ኸ? ሃውን ኣይደታይ እሞ ኣድሊኒ፣ ኣድሊኒ ነይሩ። እሞ እንታይ ኢኻ ደለኻዮ እኮ ይብለካ ኣለኹ። ሞይቱኒ ማለት እዩ። ኣይህቢ፣ ምንም ለፈለጥክዎም ኣስፊለ ይህበካ እዩ። ኣይትህኒ። ዝኾነ ይፍጠር ማለት እዩ። እንታይ ትፍጠር እያ? ዋ፣ እንታይ ተትኾን ለኻ? ሕዚ ዲታ ኮይኑና። ኣታ እንታይ ንኾን? ቆጣሪ ተወልዕ እያ መፀ ነይረ። ኣይሕዚ ድዩ? ኣይሕዝለይ። ኣታ እሞ ፓወር ዶ ውሒድዎ ኾ? ኣይትሁኒ በቃ። እንታይ ዶ፣ እንታይ እየ ዝበካ? እንታይ ንኾን ዶ? ዋይ፣ ዝኾነ ማደብ። እንታይ ተኾን ዶ? ዋይ። ዋይ፣ ኣታ፣ ኣታ እንታይ እየ ዝገብሮ? ኣታ እቲ ዝቆልዓ እዚ ብሱሩ ልመኽረለይ እኮ ሰኣንኩ። ዋ፣ ዋ፣ ዋ። ኣታ ብጥዑም እዩ ዝቆልዓ። ዋይ፣ ክሬም ዶ ኾነ ዳሕና? እንታይ መዓቱ ብሱሩ እንታይ እዩ? ዋ። በቃ ወሲነ እየ። ኣታ በዛኻ። በቃ ወሲነ እየ እኒኦኹ። ዳስ ብዝገበሩ ኣጋጣሚ ኩሎም ፎሎወር ከይመፁ። ዳስስ ብዙ እኳ ጸቦ ኾን እዩ። ክልተ ቦሮ ክትኾን ይምረፅ። ክልተ ቦሮ። ረሱስ ነግፍሖ ኢና፣ ችግር የብሉ። እዚ በዓል ክልተ ኢና ክንገብሮ ተዓውዪ። ኣታ ብዙ መክጸብ ዳ ኾነ፣ ብዙ ግፍሕ ሌለ፣ ብዙ ክነስርሖ ኢና፣ ጸገም የብሉ። ኣዝዮ ሰብ እያ ብዙሕ ከይመጽእ እኮ እዩ ደንጊጹ። ዋ። ድንገተኛ እያ፣ ሕማቕ እዩ። ችግር የብሉ፣ ደሕና ጸገም የብሉ። በዓል ደንብ ገይረ ጸቢቐ ክሰርሖ እየ፣ ብቱ ክገብሮ እየ። ጽቡቕ ገይርኩም ስርሕዎ። በቃ፣ ሃየ፣ ሃየ፣ በቃ። ኣታ በረኪና ሒዙ ኣትዩ፣ ኣታ ክሰትዮ እዩ። ኣታ ኣይትሰቲ በይዛኻ፣ ዓፍዓፍ ከይትብል። ኣታ፣ እንታይ እየ ዝገብሮ? ኣታ መን ይረድአኒ ዶ? ኣታ ሰብ ይደየሊ፣ ኣታ ሰብ ይደየሊ፣ ኣታ እንታይ? ኣታ መጺኹን ኣትገብርላ ኻዩ። ሓጺብና ንኸድ። ብዙሕ ንብረት ሒዙልክን ዝመጽእ ወዲ ተባዕታይ እንተሃልዩ፣ ስጋኽን ዝደለየ እምበር ፍቕርኽን ዝደሊ ኣይኮነን። ጊፍት ዘብዝሕ እንተኾይኑ ኣይትጠራጠራ። ካባኽን ዝደልዮ ነገር ኣሎ ማለት እዩ። ብዙሕ ምኽሪ ዝመክር ተኾይኑ ግን ህይወትኩም ክቕይረኩም ዝደሊ እዩ። ኣንዳዕዲ እያ ክነግረኩም ዝደሊ። ሓደ ወዲ ተባዕታይ ስቕ ኢሉ ገንዘቡ እንድሕር ንጓል ኣንስተይቲ ምሃብ ጀሚሯ፣ ካብኣ ዝደልዮ ነገር ኣለዎ ማለት እዩ። ከይተጸገመት ዶ ሓግዘን ዘይበለቶ? እንድሕር ዘይኮይኑ ግን እንታይ ኣሎ? ዝኾነ ክትደልዮ ከለኽን ነጻ ኮይንካ ዕልል እንተኢልዋ ግን ንሳ ከይተሰከፈት ከምኡ ክትብላ እያ። ድሓር ድማ ልውህና ናይ ደቂ ኣንስትዮ መንፈስ ፃወተልክን እንታይ እንድሕር ተባሂሉ፣ እዚ ኩሉ ሰናይ ገይሩለይ ከሎስ ንኸምዚኣ ዶ ከኣብዮ? ወይለከ ክትራስሓ ድዩ እሞ ከምኡ ገይሩልክን? ሰናይ ትገብሮ፣ ኣነ ንሚካል ወይ ንኣርያም ሰናይ ዝገብረላ፣ ንመትከላዊት ሓፍተይ ከዓ ሓፍቲ ኤፍሬም ተባሂላ ክግበረላ ኢለ እምበር ካብኣ ዝደልዮ ነገር ኣይኮነን። ኢዛ። እዚ ኮፍቲ ቅጫ ዘይብሉ ኮይኑ እምበር ክጥዕም፣ ሓቅኻ እንዲኻ ወፊርካ ትውዕል። ኣነ ዶ? ኣታ ደይትኽእለኒ? ኣበይ ዳ ውዒልካ? ቅጫ እንድየን። መቸም ዓካት ቤላ ገይሩ እዩ ዘረባ ጽሪጋ። ከምኡ ከመይ ኣሎ? ደሓን ድዩ? ይርከብ ደሎ? ኮፍከ ይርከብ ደሎ እምበኣር ኢልካኒ። ሞሲባ እዩ። ናይቲ ዓካት ከይኣኽለና ስስኻ ወይ ኣደይ መዓር። ኣየ መጺእ ነይሩ ድዩ? ሰክስከታ። ኣኺልኩም ፍጥር ከይበልኩም ዘረባ ክትእክሉ። ዘረባ ዶ ይብላዕ? ኣታ ትበልዕወ፣ ንስኻን ዓካትን ትበልዑ። ዘረባ ይቐለብኩም። ከምኡ ይኸውን ድዩ? ይኸውንወ። ኣብ መዋዕልቲ ደይከውን ነገር የለን። እሞ ሓቂ ዓካት። ዕርዶም ኣብ ክንዲ ኮቦርታ ቲኪት እዩ ዝግደን ዝበለኒ። እ? ከመይ ዝበልዎ መዓልቲ እየ ወደይ? ባእ። ንዓይ ዲኻ ወደይ ኢልካኒ? ኣታ ቆልዓ፣ ኣይኮነን ወደይ ክብለካሲ፣ በዚ ቅድመይ ኮፍ ኢልካ ምህላውካ እኳ ኣጽሊእኻኒ ኣለኻ። ባእ፣ ኣደይ መዓረይ። ኢታ፣ እንታይ ደኣ በዚ ድሕረይ ደው ኢልካ? ብቕድሜኻ ኮፍ ኢለ ጸሊኤካ ምሽ ኢልካኒ? ከይደ በል። ኣታ ዋላ ኣይትኺድ። እንታይ ሸኽ ወደይ? ገለ ንዓይ ትኸውን ሰበይቲ ትረኽበለይ? ዋ፣ ወሪድዎ። ካበይ ክረኽበልኩም ስራ? ክረኽበልኩም እየ። ኢለ እንዴ? ኣብቲ ትንዕቆ እኳ እዩ ቁም ነገር ዝርከብ ሌላ ጓለይ። እሾኽ ትረኽበሎም ኢኻ? ረኽበለይ እወ። ነዋዕ እያ፣ ጽብቕቲ ሰበይቲ ትፈልጥ እየ። እዞም ቆልዑ እኮ ገለ ክዛረቡ እዮም፣ በስመ ኣብ። ጠንቀምቀም ትብል ድያ? እንታይ? እንታይ ክብሎ ወሪድዎ? ዓርኪ ኣለዋ ድዩ? ምስ ኣወዳት ትኸይድ ድያ? ኣይትኸይድን እያ። በል ከተርእየኒ ኢኻ እሾኽ ወደይ። ኣበይ እዩ እሞ ገዛ? ጎረቤትና እዩ ገዝኦም። ዋዕ! እምበኣር ምስ እንዳ ሓሞይሲ ጎረባብቲ ኢኹም። እሾኽ መማፅኢ። ከተላልየኒ ኢኻ እሾኽ ወደይ። ሽማግለ ድዩ ክኾነልኩም ማለት? ስማዕ እስኪ፣ ቅድሚ ሕጂ ተመሪዓ ነይራ ድያ? ኣየርከብኩን፣ ኣብቲ ቀብራ ግን ደቃ እዮም መስለኒ በኹ ነይሮም። እ? ሞይታ ድያ? ኣበይ ክትጥዒ? መን ድዩ መዋዕልትኻ? እ? ሕጂስ ከኣ ድማታት ከተማጸለይ? ናብ ገዝኩም ኢኹም ኢለ። መፍቶኺ፣ መቐነይ ረኺብኩም፣ መፍቶኺ በቃ፣ መፍቶት ክበል ኢኺ። ገንጋን። ኢታ እሾኽ፣ ከመይ ውዒልካ? እንታይ ደኣ ዘይትምልሰለይ? ደኺሙ ኸውን ምስኪናይ። ኣይደኸምኩን። እሞ ተዘይደኺምካ ደኣ ተኾንካ እንዳተሓያትካ ዘይትምልስ? ብቐዳማይ ምሾ ቀልጢፈ ክምልሰልካ ኢልካ 50 ቅርሺ ተለቂሕካለይ። እውይ፣ ኣታ ዓርዶም፣ ነዚ ቆልዓ ኸ ረኻኺብካሉ? ኣብዘን ክልተ መዓልቲ ክመልሰልካ ኢሉ፣ ዒሳ ዝኾና ክልተ መዓልቲ ሓሊፈ። ዓርዶም፣ ፈጺምካ ኣይትጸድቕን ኢኻ። ዋእ፣ በስመ ኣብ። ክልተ 20 ሓንቲ 10 እንድየ ነይረን፣ ካብዛ ዓይነይ ምፍላይ ኣብየን። ከመይ ኣለዎ ዓርዶም? ዓይንኽን እንዳሓሰኻ ዶ ወደይ ትግበር ኢኻ? ኣታ ዓይንኽን እንዳሓሰኺ ኣብ ሓዳር ከለኺ እቶም ከምኡ ትገብራ፣ እቶም ከምኡ ትገብራ ንፉዓት ኢኽን። ኣለዋ ዓይነን እንዳሓሰያ ትግበራ ዝብልወን ክገልጽወን ከለዉ ክነግሩና ከለዉ። ከመይ ዓይነን እንዳሓሰያ እንታይ ማለት እዩ? ኣለኹ ዶ ትብላ? ማህተም ግደፊ። ማህተም ተገዲፍኪ ኣበይ ክኸይድ? ንቕ ኣይብልን። ነቕ ኣይብልኒ። ኣብቲኣ ናይ ሪታ ኣብ ዓራት እዛ ክዳንኪ ውፂኺ ክትድቅሱ ከለኹ ምስኡ ትሕጎስ ኣለኪ። ርእይዎ ዘይፈልጥ፣ ርእይዎ ዘይፈልጥ ጌርኪ ፈዘግ ተብልዮ ማህተም ትገብሪ። ሽዑ ዋላ ተጋግዩ ምስ ካልእ ጓል እንዳኸደ ሙኒተይ፣ ሙኒተይ ይብል ብላዕሊ ሽምኪ ጽዋዕ። ፈልጥ ናብ ዓራት ሰኣን ከምዚ ሕጂ ዓይንኺ ሓሲኺ ግን እንታይ መዘከር፣ እንታይ ታሪኽ ኣለኪ? ኣይ ናይ ድምፂ ስሚዕክዮ። ክትክየፍ ከለኺ ከመይ ከም ትውዲ እንታይ ይፈልጥ? ትሕጎሲ ዲኺ ዘለኺ ወላ ጉሂኺ እንታይ ይፈልጥ? ዓይንኺ እንድሕር ሓሲኺ ደኣ ትብልኪ ፈጨጭ ፈጨጭ ክትብሊ ብላዕሊ ንሱ ትጸቕጥዮ ከዓ ንስኺ ብላዕሊ ኮይንኪ ተዘክርዮ መዘከሪ ከም ዘለኪ ትም ተልኪ ግን በቃ። ትግራይ ሎማዓንቲ መፂኻ፣ ሎማዓንቲ እውን ማይጨው ተረኺብካ እሞ እንታይ ተሰሚዒካ? እቲ ሕብረተሰብ ከመይ ረኺብካዮ? ድሕሪ ነዊሕ ግዜ እውን ክኾን ይኽእል እዩ ናብቲ ምስ ባህልኻ ምስቲ መንነትካ ዝቀራረብ ሕብረተሰብ ናብ ዘለሉ ክፍሊ ዝመፃኻ ሎሚ መስለኒ እሞ እንታይ ተሰሚዕካ? ብጣዕሚ እንታይ ፍሉይ ሓጎስ እዩ ማለት እንታይ መስለኪ? ከምዚ ብውሽጢ ዝሓስቦ ሲ ኣይ ዊሽ ኩሉ ህዝቢ ትግራይ ኣብ ሓደ ነገር ተኣኪቡስ ክረኽቦ እሞ ሰላም ክብሎ ምንየት ነይሩኒ። እዚ ኣጋጣሚ እዚ ከዓ ቀሊል ኣጋጣሚ ኣይኮነን። ከምዚ ኢልካ ክትረኽቦ ዋላ ንኩሉ ህዝቢ ትግራይ እኳ እንተዘይኮነ ንኩሉ ህዝቢ ትግራይ ክትረኽቦ ትኽእል ብቴሌቪዥን ወይ ብዝኾነ መደብ ናይ ሚድያ እዩ ማለት እዩ። ብሓፈሻ ግን ኣዝየ ተሓጒሰ። ብኣካል ነቲ ህዝቢ ጨንኡ ከምዚ ጌርካ ክትረኽቦ ሲ ኣይ ዊሽ ንኩሉ ሰብ ሃግ ክገብሮ ክሓቕፎ ባህግታት ድሌታት ስለ ዝነበረኒ እቲ ሰላሙ ካብ ቀደመይ ዝምነ ስለ ዝኾንኩ ከምዚ ዓይነት ናይ ሰላም ሃዋህው ከምዚ ዓይነት ሓቢሩ ክብሪ በዓሉ ከብዕል ክሪኦ ከለኹ ብሓፈሻ ኣብ ኤርትራን ኣብዝን ዘሎ ንዓይ ፍልልያት ኣይርዳእን። ሓደ ህዝቢ እዩ፣ ሓደ ክብሪ በዓል እዩ ዘለዎ ኩሉ ነገር ማለት እዩ። ከምዚ ዓይነት መንፈስ ብዝሒ ዘለዎ መንእሰይን ዓበይትን ንኣሽቱን ዝተፈላለዩ ክትርኢ ከለኻ ኣዝየ ሕጉስ እየ። መግለጺ ቃላት የብለይን፣ ሕጉስ እየ። ዋላ ኣብ ጽርግያ ጽርግያ ክመጽእ ከለናስ ከመይ ዓይነት እቲ ባህላዊ ዓይነት ምዝንጋዕ ናይ መንእሰያት እንደ ፍሉይ ድምቀት በቃ ፍሉይ ፍሉይ ባህታ ዝፈጥረልካ ድሙቕ ዝኾነ ክብሪ በዓላ ጥምቀት እዩ ነይሩ። ክነብር ግን ንኤርትራ ከይደ በቃ ስድራ ሰብኣየይ ክላለዮም እየ። ቀፂለ ከዓኒ እንዳ ማርያም ክስዕም ደሊ እየ፣ እንዳ ማርያም ኣስመራ ፀኒሐ ከዓኒ ንኤርትራ ከመስግኖም ደሊ እየ። ምክንያቱ እዚ ዝመስል ሰብኣይ ስለ ዝሃብኩምኒ ብጣዕሚ የቐንየለይ። በቃ ነዚ ዝመስል ውላድ ስለ ዘፍረኺ ኤርትራስ የቐንየለይ ኢለ ከመስግና ደሊ እየ። ያ ያ ፍርያት ኤርትራ ስለ ዝኾነ ማለት እዩ። ከመይ ፈቲኹሞ ዶ? ብድሕሪ ተታሒዝና ኣሜሪካና። ኢትዮጵያ ምንባር ክቋረፅ እዩ። ስታፕ ስታፕ ክንገብሮ ኢና ገለመለ። ከምዚኣ ኢለ እየ ከዓ ክኸዳ ሓማተይ ምእንተን ክትፈትወኒ ማለት እዩ። ከምዚኣ ኢለ ቁኖ ተቆኒነ ውርዝይ ዝበልኩ ጓል መሲለ ወርቂ ዝኾነት ጓልና እንዲና ሂብና ንሕናስ ሓቂ ትኽክል። ኤርትራውያን መፂኦም እውን እኮ ከመስግኑ እኮ እዮም ንትግራይ። እንታይ ድየ ዝዛረብ ዘለኹ ኣይሰማዕክን እንዲኺ? ንዕኡ ከዓኒ ሒዘዮ ንዓዲ ክኸይድ እየ ማለት እኮ እሱ እውን ንትግራይ ከመስግን ማለት እኮ ወርቂ ዝኾነት ጓል እንዲ ረኺቡ ዘሎ። የስ ኦፍ ኮርስ። ትኽክል፣ ብጣዕሚ ትኽክል። ያ ኦኬ። ኤርትራውያን ሓንቲ ሕቶ ክሓተኩም እየ፣ ትመልሱለይ ኢኹም። ኣነ ሰበይቲ ወድኹም ኮይነ ብምምፃእይ ሕጉሳት ዲኹም? ሰበይቲ ወድኹም ኮይነ ናብ ኤርትራ ብምምፃእይ ሕጉሳት ዲኹም? እታ ሰበይቱ ኣብ ሽዕ በፂሓ ትወፅእ ሕርር ከተብሎ ደልያ እኳ ሕርር ከተብሎ ሰለስተ ዋላ ሰለስተ ንስቲ በፂሕካ፣ ሰለስተ ንስቲ በፂሕካ፣ ዓመት ዓመት ሰለስተ ንስቲ። መዚኣ እኳ መዚኣ ሓኪሙ ኣሎ። ዓመት ገይሮም ኣብ ዓመት እንዲ ኦሪጂናል ደጊምዋ። ቅድሚኡ ነይራ ግን ሃሳስ ደይንፈልጣ ንሕና። ቅድሚኡ ነይራ ንዕኡ ከዓ ንዓ ከዓኒ ማይ ቤቢተይ ማይ ካፒላተይ ቃላት ደይወጥአ ወዲ የነጉድ መምስ ትመፃ። እስኻ ኣርኣያ ናይ ፍቅሪ ክትኮን ኣይትኽእልን እያ። እዚኣ ናተይ ህይወተይ እያ። እዚኣ በቃ ኮኾበይ ኢለያ ኣለኹ ሙኒተይ ንዓኹም ኮኾበይ በላ እሞኒ ኮኾበይ በላ። ሰለስተ ዋልድ ቀይርካ ኣለኻ። ናትካ ፕሮብሌም ክኸውን ኣለዎ። ሰለስተ ዋልድ እንድሕር ቀይርካሲ መምስ ዝመፀ ንሕና ክንላለ ክንዋረድ። You have problem ናቱ ማሚ። እዚኣ ከማን ክስታይ የብላን፣ ጋራንቲ የብላን ትብል ኣለ ቴስስ። ጋራንቲ የብላን ከማን እዚኣ። ሰለስተ በፂሕካ እናቱ እሺ፣ ናይዚ ቻናል እዚ ክቡራት ተዓዘብቲ፣ ናይ ሎማዓንቲ ቪድዮና እዚአን ይመስላ ነይረን። ላይክ ብተስፋ ኣዝናኒኩም እዩ፣ ኣስሓቀኩም እዩ፣ ፍትሕ ኢልኩም ኢኹም ኢለ ተስፋ ይገብር። ሰብስክራይብ፣ ላይክ ምግባር ኣይትረስዑ ፕሊስ። ናይ ሎማዓንቲ ቪድዮና እዚኣ ትመስል ነይራ። I love you guys. Bye.